ካብ ማቴዎስ ወንጌል ምዕራፍ 22 ጥቕሲ 33 ጀሚርና ክነንብቦ ኢና። እቶም ህዝቢ ኸኣ ነዚ ሰሚዖም ብትምህርቱ ተደነቑ። ካብ 33 ጀሚረ ኣለኹ። ኣብ ቅድሚኡ ዝኾነ ሓደ ዛንታ ኣሎ ማለት እዩ። በቲ ትምህርቲ ናይ የሱስ ከኣ እንታይ ኮይኖም እቶም ህዝቢ ተደኒቖም ዝብለና ማለት እዩ። ፈሪሳውያን ድማ ኣፍ ሰዱቃውያን ከም ዝዓጸወ ሰሚዖም ብሓደ ተኣከቡ። መን እዮም ዝመጹ ዘለዉ ሕጂ? ንሰዱቃውያን ክምልስ ጸኒሑ ጎይታ የሱስ፣ ዳሕራይ እቶም ፈሪሳውያን ከኣ መጺኦሞ ማለት እዩ። ካባታቶም ሓደ ምሁር ሕጊ ክዕዘቦ ደልዩ፣ "መምህር፣ እታ ዓባይ ትእዛዝ ኣብ ሕጊ ኣየነይቲ እያ?" ኢሉ ሓተቶ። የሱስ ከኣ፣ "ንእግዚኣብሄር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ።" እንታይ ሒዙ? "እዚኣ እታ ዓባይን ቀዳመይትን ትእዛዝ እያ" ኢሉ። ድሕሪኡ፣ "እታ እትመስላ ካልኣይቲ ድማ ንብጻይካ ከም ነፍስኻ ኣፍቅሮ እያ።" ሎም መዓልቲ እንርእዮ ሓሳብ እንታይ እዩ? ስድራ ቤት ኣምላኽ ኢና ዝብል ሓሳብ ንእሽተይ ቃል እግዚኣብሄር ከካፍለኩም እየ። ስድራ ቤት ኣምላኽ ኢና። ኣሜን። ስድራ ቤት ኣምላኽ ኢና ማለት እዩ። ንምንታይ ኢና ስድራ ቤት ኣምላኽ ኮይንና? መጀመርያ ስድራ እንታይ ማለት እዩ እንተ ደኣ ተባሂልና ሲ፣ ኩላትና ነናትና ዝኾነ ኣተራጉማ ኣለና። ገለ ሰብ ኣብ ስድርኡ ማለት እዩ ብዙሓት ኮይኖም ይውለዱ ወይ ድማ ብዙሓት ኮይኖም ይዓብዩ እሞ ናይ ስድራ ነገር ጽቡቅ ገይሩ ይርድኦ ማለት እዩ። ወይ ድማ ገሊኡ ድማ ምስ ኣቦኡን ኣዲኡን ጥራይ ይዓቢ። ሕጂ እቲ ናይ ስድራ ነገር ወይ ድማ ናይ ኣሕዋት ነገር ኣይርድኦን እዩ፣ ግን ናይ ኣቦን ኣደን ነገር ግና እንታይ ይገብሮ እዩ? ይርድኦ እዩ። ገለ ድማ ኣቦን ኣደን ዘይብሉ፣ ኣሕዋት ዘይብሉ ዝዓቢ ሰብ እውን ኣሎ ማለት እዩ። ብዙሕ ነገር ኣሎ ማለት እዩ። ስድራ ክንብል ከለና ግን እንታይ እዩ እቲ ሓፈሻዊ ትርጉሙ? እንተ ደኣ ሓደ ሰብ ካብ ኣቦን ካብ ኣደን ተወሊዱ እሞ ኸዓ ኣሕዋት ሃልዮሞ ብኸምኡ ክዓቢ እንከሎ ዝነብሮ ህይወት ናይ ስድራ ቤት ህይወት ይበሃል ማለት እዩ። ስለዚ ነዞም ስድራ ስድራ ዘብሎም ሓደ ነገር ኣሎ። እንታይ እዩ እቲ ስድራ ዘብሎም ዘሎ? ብሓደ ኣብ ሓደ ገዛ ምንባሮም ድዩ? ኣይኮነን። ሓደ መግቢ ምብልዖም ድዩ? ኣብ ጣውላ ምኽባቦም ድዩ? ኣይኮነን። ስድራ ዘብሎም ግን ካብኡ ሓለፍ ዝበለ ነገር ኣሎ ማለት እዩ። ምኽንያቱ ንሕና ወይ ዝኾነ ሰብ እንተ ደኣ ኣብ ውትህድርና ኮይኑ ወይ ኣብ መዓስከር ኮይኑ ወይ ድማ ኣብ ዝኾነ ናይ ስደተኛታት ቦታ ኮይኑ ብሓባር ክነብር ይኽእል እዩ። ኦኬ? ብሓንሳብ መግቢ ክበልዕ ይኽእል እዩ። ግን ስጋዕ ክንድኡ ናይ ስድራ ስምዒት ግን ከይህልዎ ይኽእል እዩ። እቲ ሓደ ዝገብሮም ነገር እንታይ እዩ እንተ ኢልና፣ እቲ ደም ዝበሃል ነገር ኣሎ ማለት እዩ። ኣብ መንጎ ስድራ እንታይ ኣሎ? ደም ኣሎ ማለት እዩ። ኣነሲ ሓደ ደም ኣለኒ፣ ወይ በቲ ናይ እንግሊዝኛ ቃል DNA ኣለኒ። እቲ DNA ኸዓ ካበይ ዝመፀ እዩ? ካብ ኣቦይ ካብ ኣደይ ዝመፀ እዩ። ፈቲና ጸሊእና ነፍሲ ወከፍና ማለት እዩ፣ ነፍሲ ወከፍና እንታይ ኣለና? DNA ኣለና። ኣብ ውሽጥና ዝኣተወ DNA ኣለና። ስለዚ ነፍሲ ወከፍ ሰብ ንዕኡ ዝኣስሮ ምስ ሓዉ ወይ ምስ ሓፍቱ ወይ ምስ ኣቦኡ ወይ ምስ ኣዲኡ እንታይ ኣለዎ? ደም ኣለዎ። ደም ሕልፍ ዝበለ ደም ኣለዎ። ፍልይ ዝበለ ንዕኡ ምስኡ ጥራይ ዝኣስሮ ፍሉይ ደም ኣለዎ። ሓደ ሰብ እንተ ደኣ ኣብ ስድርኡ በዲሉ፣ ኣብ ገዝኡ እንተ ደኣ ኣቢሱ፣ ኣብ ገዝኡ ምስ በደለሲ ኣቦይ ከይርእየኒ ኢሉ ወይ ኣደይ ከይትርእየኒ ኢሉ ብኡ ገይሩ ካብ ገዝኡ ወፂኡ ዝሓድር ሰብ የለን ኣይመስለንን። እንተ ደኣ በዲልካ ወይ እታ ሸበጥ ሒዛ ድያ ወይ ገለ ድያ ማማኻ ትመጽእ ህረም ገለ ማለት ከይትመጽእ ሽዑ ትሃድም ደገ ትኸይድ ምሸት ክርእየካ እየ ገለ ተባሂልካ ኣፈራሪሓትካ ግን እንታይ ኢኻ ትገብር? መሕደር የብለይን እያ ከይደ ሃዲመሲ ዋላ ከይትመጽእ ተባሂለሲ እንታይ ክገብር? እንተ ምስ ደቀሰት ድየ እንተ ተሓብየ ድየ በቲ ዓራት ጸኒሐ ድየ ገለስ ግድን እያ ክመጽእ ገዛ ማለት እዩ። ኣይኮነን? ምኽንያቱ እንታይ እዩ? ኣብ ካልእ ወፂኤሲ ክሓድረሉ ዝኽእል ቦታ የለን። ኣብ ካልእ ኸይደሲ ከም ናይ ገዛይ ኣክሰስ ዝህበኒ ሰብ የብለይን። መን እዩ እቲ ቀንዲ መሰል ዝህበኒ ማለት እዩ? ኣብ ገዛይ ደለኒ መሰል እዩ። ኣብ እንዳ ጎረቤትካ እንድሕር ዳ ሰጒጎምኻ ካልኣይ ግዜ ትምለሶም ዲኻ? ኣይትምለሶም ኢኻ። ጎረቤት ጎረቤት እዩ። ስድራ ግን እንታይ ኣለካ ማለት እዩ? ደም ኣለካ ማለት እዩ። ብሓባር ዝኣስረና ነገር ኣሎ። ሓደ ቦንድ ኣለና ማለት እዩ። ዘይንፈልጦ ቦንድ ኣለና። ናትና ናይ ክርስትያናት ስድራ ቤት ምዃንና ድማ ሓደ ፍሉይ ነገር ኣሎ። ንሱ ኸኣ እንታይ እዩ? ዋጋ ደም የሱስ ክርስቶስ ተኸፊሉልና። ንሕናሲ ኣብዚ ቤተ ክርስቲያን ክንህሉ ከለና፣ ኣብዚ ሕብረት ክንህሉ ከለናሲ፣ ነፍሲ ወከፍኩም ኣብዚ ዘለኹም፣ ነፍሲ ወከፍኩም እየ፣ ኣይፈልጠኩም እየ፣ ኣይንፋለጥ ኢና እኮ። ግን እንታይ እዩ ሓደ ገይሩና? ሓደ ዝገብረና ነገር፣ ስድራ ቤት ኣምላኽ ዝገብረና ነገር፣ ናይ የሱስ ክርስቶስ ዝኸፈሎ ዋጋ ደም ኣሎ። ሕጂ እቲ ናይ ሓድነትና ምኽንያት፣ ናይ ስድራ ምዃንና ምኽንያት ዋጋ ደም የሱስ ክርስቶስ እዩ። ደሙ ከፊልልና፣ መስቀል ተሰቒልልና፣ ቃሉ ሂብና፣ በዚና ሓደ ኮይንና፣ በዚና ስድራ ቤት ኣምላኽ ኮይንና መጀመርያ ማለት እዩ። ሕጂ ሕሰቡ፣ እንተ ደኣ ንሓውና ብስጋ ሓውና፣ ብስጋ ዝኾነ ሓውና ስምዒት ዘለና፣ ምስኡ ንዛረቦ ነገር ከመይ ዓይነት ዝምድና እዩ? ናይ ደም ናይ ስጋ ኢልና ኣለና። ምስቲ መንፈሳዊ ሓውና እንታይ ዓይነት ዝምድና ንብል ኣለና? ናይ ደም እዩ ንብል ኣለና። እንተ ደኣ ናይ ደም ዝምድና ሃልዩና ምስ ሓውና፣ እሞ ኸኣ ናይ ሓቂ ናይ እግዚኣብሔር ብቓል ኣምላኽ ዝተወልደ፣ ቃል እግዚኣብሔር ዘውፅኦ፣ ምኽንያቱ ካብ ቃል ኣምላኽ ኢኹም ተወሊድኩም ይብል ቃል እግዚኣብሔር፣ ሓቂ። ስለዚ ካብዚ እንድሕር ተወሊድናሲ ከመይ ዓይነት ስምዒት ክህልወና ኣለዎ ምስ ሓውና? ካብቲ ናይ ስጋ ሓውና ዝዛየደ፣ ሓቂ፣ ካብቲ ናይ ስጋ ሓውና ዝበለጸ እዩ ክኸውን ዘለዎ ማለት እዩ። ምኽንያቱ እንታይ ስለ ዝኾንና? ንሕና ናይ ደም ምትእስሳር ኣለና። ናይ ቦታ ምትእስሳር የብልናን። ኣብዚ ስለተኣከብና ኣይኮነን ዝምድናና። እዚ ክንብል ከለና እዞም ኣብዚ ዘለና ጥራይ ኣይኮንናን ስድራ፣ ካልኦት ብዙሓት ኣለዉ ካብ ዝተፈላለዩ ዓሌት ኣህዛብ። እታ ህዝብታት ትብል ምሻላ ኣብ ቃል ኣምላኽ ንኹሉ ዓሌት እዩ ዘጠቓልል። ናይ እግዚኣብሔር ስድራ ቤት ንኹሉ ዓሌት፣ ኤትኖስ ዝብሎ ኣብቲ ግሪክ፣ ንኹሉ ኣብ ምድሪ ዘሎሲ ኩሉ ስድራ ቤት ኣምላኽ ብወዱ ብየሱስ ክርስቶስ ዝኣመነ ማለት እዩ። ስለዚ ስድራ ቤት ኣምላኽ ኢና ንሕና ንብል ኣለና። ስድራ ቤት ኣምላኽ እንተ ደኣ ኮይንና ቃል ኣምላኽ ኣሎ፣ ደም የሱስ ክርስቶስ ኣሎ፣ እምነት ኣሎ፣ መስቀል ኣሎ። እዚ ኩሉ እዩ እንታይ ዝገብረና? ስድራ ቤት ዘብለና። ኣብ ኤፌሶን ምዕራፍ 4 ከምዚኣ ትብል ጥቕሲ ኣላ፣ ኣካል ሓድሕድ ኢና እሞ እዩ። ኣካል ሓድሕድ፣ ኣካል ሓድሕድ። ኣብ ቀዳማይ ቆሮንጦስ እንድሕር ደኣ ርኢኹሞ ምዕራፍ 12 ቀዳማይ ቆሮንጦስ ብዛዕባ ምንታይ ይዛረብ? ብዛዕባ ኣካላት፣ ሓቂ። ንሓድሕድናሲ እንታይ ኢና? ኣካላት ምዃንና ይዛረብ ማለት እዩ። ሕጂ ኣብቲ ኣካላትሲ ዓይኒ ንእግሪ ኣይደልየክን እየ ክትብላ ኣይትኽእል እያ። እዝኒ ንዓይኒ ኣይደልየክን ክትብላ ኣይትኽእል። ኩለን እንታይ እየን? ኣካል ሓድሕድ፣ ኣብ ሓደ ዝቖማሲ ዝተፈላለያ ኣካላት እየን ማለት እዩ። ነዚ ዓይነት ሓድነት ኣሎ። እዚ ሓድነት እዚ፣ እዚ ኣካል ሓድሕድ ምዃን ዘለኣለማዊ ሓድነት እዩ። ንዘለኣለም ንኹሉ ግዜ እኮ እዩ እቲ ሓድነት። እቲ ብደም የሱስ ክርስቶስ ዝተጀመረ ናይ ስድራ ቤት ምዃን ንሓንሳብ ኣይኮነን፣ ንግዜኡ ጥራይ ኣይኮነን። እንታይ ደኣ እዩ? ንኹሉ ግዜ ሓድነትና፣ ሓደ ምዃንና፣ ስድራ ቤት ኣምላኽ ምዃንና ንኹሉ ግዜ እዩ። ወላ ድላይካ ኮንሲ ኣይትኽሕዶን ኢኻ ማለት እዩ። ናይ ግድን እንታይ ኢና ንሕና? ኣካል ሓድሕድ ኢና ማለት እዩ። ኣብ ምድሪ ጥራይ ዘይኮነ ሎሚ ረኺብካዮ ሓውኻ ክላ በዓል እፈልጥ ክንብሎ ይንኽእል ኢና ማለት እዩ። ምኽንያቱ እንታይ ኣለና? ደም ኣለና፣ ደም ኣለና። እንተ ደኣ ናይ ስጋ ሓውኻሲ ተሃስዩ ሓሚሙ ኣሎ ገለ ተባሂልካሲ ዘምጻኻ ኣምጺኻ ዝገበርካ ጌርካ እንታይ ትገብር? ናይ ጥዕንኡ ተኾይኑ ትኸፍለሉ፣ ኣብ ገለ እንተሃልዩ ተሸጊሩ ትገብረሉ። እስከ ንመለስ ናብቲ መንፈሳውነት። ተዳናጊርና ዘሎ ነገር እየ ዝዛረብ ዘሎ። ናብቲ መንፈሳውነት ተመጺና ሓውና ብስጋ ሓውና እንተ ደኣ ክንረድእ ንኽእል ኮይንና፣ ዋይ ኖት ነቲ መንፈሳዊ ዝያዳ እሱ ዶ ይበልጽን? እሱ ዶ ኣይኮነን ዘለኣለማዊ? ንሱ ዶ ኣይኮነን እቲ ንኹሉ ግዜ ዝነብር? እሱ ዶ ኣይኮነን የሱስ ክርስቶስ ዘኽፈለልና ነገር? ንምንታይ? ምኽንያቱ ነቲ ግዜያዊ እንተ ደኣ ከምኡ ኮይንና፣ ነቲ ዘለኣለማዊ እንታይ ክንገብር ይግበአና እዩ? ሓለፋ ዝያዳ ክንገብሮ ንኽእለና እዩ። ነዚ ከምኡ ዝገብረና ነገር ምኽንያት ኣለዎ። እግዚኣብሄር ሓደ ምኽንያት ኣለዎ። ኣብ ስድራ ቤት ኣምላኽ ምዃንና ዝገልጽ ጥቕሲ ኣብ ኤፌሶን ምዕራፍ 2 ጥቕሲ 19 እዩ ዘሎ። ምሽ ሓቀይ? እምበኣርሲ ንስኻትኩም ኢሉ ኣብቲ እንታይ ዝገበሮ የሱስ ክርስቶስ ባዕሉ እምነ መኣዝኑ ዝኾነ እዩ። መሰረት ናይ መን? ሃዋርያትን ናይ ነቢያትን። ኣብኡ እንታይ ኢኹም ኮንኩም ዘለኹም? ተነዲቕኩም ኣለኹም። ሕጂ እቲ ስድራ ቤት ምዃንሲ ኣለዉ ዝጀመርዎ። ስድራ ቤት ምዃን መጀመርያ የሱስ ክርስቶስ እዩ ባዕሉ ጀሚርዎ ዘሎ። ኣብኡ ድማ ሃዋርያት ነቢያት ኣለዉ። ስለዚ እቶም ሃዋርያት ነቢያት እቶም ኩሎም ቅዱሳን ቅድሜና ዝነበሩ ዘለውዎ ኣብኡ ደቂ ዓዶም ንመን ኮይንና ማለት እዩ? ነዞም ኩሎም ቅዱሳን ኮይንና ማለት እዩ።